Hello, this is Sofwan Tesfit. Welcome to Abel Tesfit's podcast. Hello, welcome to my podcast. This is your host, Abel Tesfit. እንኳዕ ደሓን መጻእኩም። ናይ ሎሚ ኣርእስትና ጉዳይ ኣተሓሕዛ ናይ ዕዳ ዝምልከት እዩ። ኣብቲ ቀዳማይ ክፍሊ 10 ነጥብታት ኣለዋ። ዕዳና መኽፈሊ ክሕግዛና ዝኽእላ መገድታት ወይ ነጥብታት ኣለዋ። እቲ ቀዳማይ ምርጫ እንተዘይሰሪሑ ከዓ ካልእ እንታይ ምርጫ ኣለና? ከም በዓል ዴት ማኔጅመንት፣ ባንክራፕሲ ወይ ኮንሱመር ፕሮፖዛል ዓይነት ምርጫታት ኣለና። ንሱ ብሪፍሊ ከዓ ዲስካስ ክገብሮ እየ። Thank you for listening and enjoy the show. ሕጂ ከመይ ጌርና ኢና ዕዳና ማኔጅ ንገብር? So I have 10 ነጥብታት ኣለዋ ክሕግዛና ዝኽእላ managing our debt. ቀዳማይ is እቲ ኢንትረስት ሬት፣ ሃይ ኢንትረስት ሬት ንኸፍሎ ክሬዲት ካርድ ድዩ ዕዳ፣ ንዕኡ መጀመርያ ክንከፍል ክንጅምር ኣለና። እሱ ክንገብር ከለና እቲ ኢንትረስት ሬት ንኸፍሎ ሴቭ ገብረልና ማለት እዩ። ካልኣይቲ ነገር ከዓኒ እቶም ባንክታት ወይ እቶም ናይ ኢንቨስትመንት ወይ እቲ ናይ ክሬዲት ካምፓኒ ሎወር ኢንትረስት ሬት ቻርጅ ክገብርኹም ምሕታት፣ ኮንሶሊዴት ገይሮም ሎወር ኢንትረስት ሬት ቻርጅ ክገብርኹም ምፍታን ማለት እዩ። እዚ ኮንሶሊዴት ክብል ከለኹ እቲ ኩሉ ልቓሓት ዘለኩም ናይ ዲፍረንት ባንክታት ኦር ናይ ክሬዲት ካርድ ካምፓኒታት ኣብ ሓደ ገይሮም ዋን ፔይመንት ክገብሩልኩም ምሕታት ማለት እዩ። ናቲንግ ማለት እዩ፣ ምሕታት ዝመስልዎ ነገር የለን። ሳልሳይ ነገር ከዓኒ ኣብ ሴቪንግስ ኣካውንት ዘሎ ገንዘብኩም ተጠቐምኩም ኢኹም ነቲ ዕዳኹም ክትኸፍልዎ። So use ኣብቲ ሴቪንግስ ዘሎ ነቲ ዕዳ መኽፈሊ ክንጥቀመሉ ማለት እዩ። ራብዓይ ከዓኒ እቲ ክሬዲት ካርድ ምጥቃም ጠጠው ምባል ኣለና ማለት እዩ። ክሬዲት ካርድ ኦር ክሬዲት ካርድ ቬኬሽን ምሃብ ማለት እዩ። እዚ እቲ ገለገለ ክሬዲት ካርድ ከዓ ሃይ ኢንትረስት ሬት ዘለዎ ክሬዲት ካርድ ተለና ከዓኒ ጌት ሪድ ኦፍ ኢት ማለት እዩ፣ ምድርባይ ማለት እዩ። ናይ ዲፓርትመንት ስቶራት 20%፣ 27% ቻርጅ ዝገብሩ ኢንትረስት ኣለዎ ሎት ኦፍ ክሬዲት ካርድ ካምፓኒታት፣ ንዕኡ ምውጋድ ማለት እዩ። ናይ ሆም ኤኩቲ ላይን ኦፍ ክሬዲት ተሎ ከዓ ንዕኡ እዚ ገዛ ተለኩም ባንክታት እቲ ኤኩቲኹም ተራእዩ ላይን ኦፍ ክሬዲት ህቡኹም እዮም። ንሱ ከዓ ጠጠው ምባል እዩ። ተራእዩ ብዙሕ ግዜ ሰብ ከምዚ ናይ ባንክ ኣካውንት ዩዝ እቲ ገንዘብ ኣብኡ ደሎ። So እሱ እውን ምጥቃም ጠጠው ምባል እዩ። እቲ ማንትሊ ፔይመንት ዝሓሰብናዮ ከዓኒ ካብኡ ንላዕሊ ክንከፍል ተኽኢልና ከዓኒ፣ ማንትሊ ፔይመንት ዝያዳ ክንከፍል ተኽኢልና ከዓኒ እቲ ኮንትሪቢሽን ወይ እቲ ንኸፍሎ ክንውስኽ ምፍታን፣ ዝያዳ ክንከፍል ምፍታን ማለት እዩ እዚ። ናምበር 8 ከዓኒ ስፐንዲንግ፣ እቲ ነጥፍኦ on a regular basis ነጥፍኦ ገንዘብ ምቕናስ ማለት እዩ። እቲ ብምርጫኻ ተጥፍኦ ነገር፣ going out ድዩ whatever it is፣ ትርእይዎ ነገር ኣብቲ ባጀትኩም ክትቅንሱ ተኽኢልኩም እሱ ክንቅንስ ክንክእል ኣለና። ኣነሰሰሪ ዝኾነ ስፐንዲንግ ወይ ከዓ ኢምፖርታንት ኣድላይ ዘይኮነ ገንዘብ ኣብ ዘየድሊ ኢምፖርታንት ነገር ዘይኮነ ዘይምጥፋእ ማለት እዩ እዚ። ኣብ ርእሲኡ ከዓኒ ናምበር 9 ከዓኒ ኣብ ስራሕ ቦነስ ተረኺብና ንሱ ትኽልና ናብቲ ዕዳና መኽፈሊ ክንጥቀመሉ። ክሬዲት ቦነስ ድዩ ወይ ታክስ ክሬዲት ድዩ፣ ኤኒቲንግ ዳት ንረኽቦ ገንዘብ ኣብቲ ዕዳ መኽፈሊ ክንገብሮ ክንጥቀመሉ ኣለና ማለት እዩ። ናምበር 10 ከዓኒ ፍሪላንሲንግ፣ እንተ ስራሕ ክንረክብ ተኽኢልና፣ ፓርት ታይም ድዩ ፍሉይ ዝበለ ካብቲ ሬጉላር ስራሕና፣ ዌብ ዲዛይን ክገብር ንኽእል እንተኮይንና፣ ግራፊክ ዲዛይን ድዩ፣ ምትርጓም ድዩ፣ ኣብ ስራሕና እውን ኦቨርታይም ክንሰርሕ ተኽኢልና፣ ኤኒ ታይፕ ኦፍ ወርክ ነቲ ዕዳ መኽፈሊ፣ እዚ እቲ ኣዲሽናል ኢንካም ከምፃልና ድኽእል። እቲ ኣዲሽናል ኢንካም ከዓ ኣዲሽናል ፔመንት ክሪኤት ገብረልና ማለት እዩ። ኣብቲ ሬጉላርሊ ንኸፍሎ ገንዘብ ሕግዘና ማለት እዩ። እዚአን እየን እተን 10 ነጥቢ ካብ ዕዳና ከውፃና ድኽእላ ስትራተጂ። ብሕልፊ እታ ናይ ስፐንዲንግ ወይ እታ ገንዘብ ምጥፋእ፣ ምቁጣብ፣ ብባጀት ምኻድ፣ እቲ ኢምፖርታንት እያ ንሳ። ብዙሕ ክትሕግዘና ትኽእል እያ ማለት እዩ። ሕጂ እዚ ክንገብር ከለና ለውጢ ናይ ልምድታት ክንገብር ኣለና ማለት እዩ። ለውጢ ናይ ልምድታት እንታይ እዩ? ኣብ ንግሆ ንግሆ ንምሳሌ ስታርባክስ ኮፊ ገዚእካ ትኣቱ ነርካ እቲ ስራሕ፣ እታ ሴፍ ክትገብር ገንዘብ ምናልባሽ ኣብ ገዛ ኮፊ ጌርካ ክትከይድ ትሓስብ ማለት እዩ። ሕጂ ሓደ ሓደ ግዜ ንግዚኡ ኣሸጋሪ እዩ። ንግዚኡ እቲ ሓድሽ ልምዲ ምልማድ፣ ኣቐዲምካ ተሲእካ ድዩ፣ ኣቐዲምካ 15 ሚኒትስ ንኮፊ ኣብ ገዛ ምግባር፣ እዚታት ናቹራል ናይ ደቂ ሰባት ነገር እዩ። ለውጢ ኣይንፈቱን ኢና፣ ተደለመ ነገር ንፈቱ ማለት እዩ። ግን ኣብ መፅናዕትታት ተገይሩ ብዙሕ ግዜ ወዲ ሰብ 3 ሰሙን እያ ትወስደሉ ሓደ ነገር፣ ሓደ ልምዲ ንኸማዕብል ማለት እዩ። ን3 ሰሙን እዚኣ ሬዚስት ጌርኩም ከም ስራሕ ኢልኩም ዝኾነ ይኹን ነገር ኣብቲ ስፐንዲንግ ድዩ ኣብ ዝኾነ ይኹን ነገር ለውጢ ክትገብሩ ከለኹም ን3 ዊክስ ኢዝ ዘ ቤንችማርክ። ን3 ሰሙን ተፀሚምኩም እታ ናይ ለውጢ ናይ ልምዲ እንተ ጌርና then it's easier, it's easier and then እቲ ለውጢ ንገብሮ ናይ ስፐንዲንግ ድዩ whatever it is ከዓኒ ቀሊል ግበርዎ። ቀሊል ግበርዎ ክብል ከለኹ እንታይ እዩ? ድራስቲክ 100% ሓደ ነገር ክትቅይር ኣብ ቢሄቪየር ሜንቴን ወይ ሳስቴናብል ከይከውን ይኽእል እዩ። እንታይ ደኣ ብቐሊሉ ግራጁዋል ቼንጅስ ክትገብር ከለኻ፣ ናይ ፋሚሊ ፕላን ድዩ ናይ ፐርሰናል ንነብስኻ እቲ ምቕያር ግራጁዋል ክኸውን ከሎ፣ ፕላስ ከዓ ንብዙሕ ክፀንሕ ድኽእል። ከምዚ ናይ ብዙሕ ግዜ ኣብ ኒው ይርስ ሪዞሉሽን ድግበር ነገር ኣሎ፣ ኮሚት ትገብር ግን ደይከውን ነገር ኮሚት ክትገብር ከለኻ you're setting up for failure ማለት እዩ። ሕጂ ድኸውን ነገር እዚ እዋፃኒ፣ እዚ ክገብሮ ክእል ኢልካ እትገብሮ ነገር ቀስ ኢልና ከይተሃወኽና ንገብሮ ነገር ድሓሸ እዩ፣ ውፅኢት ትረኽበሉ ማለት እዩ። ኣብ ርእሲኡ ከዓ እዚ ፕላን ክንገብር ከለና ቀሊል ክኸውን እንተኮይኑ እቲ ከባቢና ዘሎ፣ ሲንግል ተኾንካ it's easy፣ ናይ በይንኻ ኢምፕሊመንቴሽን ክትገብር ትኽእል ኢኻ። ፋሚሊ ተሎ ግን family has to be on the same page፣ ኣንደርስታንድ ንክገብሩኻ ወይ ንክገብሩኺ፣ and the kids፣ ነቶም ኪድስ፣ ፋሚሊ ተለዉ ነቲ the whole family has to be involved and እቲ ፋሚሊ እንተፈሊጡ እቲ ሳፖርት ክትረክብ ቀሊል እዩ። So that is one of the things፣ ነቲ ፕላንካ ንኽሰርሕ ኩሉ ግዜ እቲ if you are እቲ ከባቢኻ እቲ on the same page ተለኻ that's the best, it's easier ማለት እዩ። ሕጂ እዚ ፔመንት ስትራተጂ ዝሓሰብናዮ ንኹላህና ከይሰርሓልና ክእል እዩ። ሕጂ እቲ ካልኣይ ምርጫ ከዓ እንታይ እዩ? ክሬዲት ካውንስሊንግ ኤጀንሲስ ደዊልኩም ዲስካስ ክትገብሩ ትኽእሉ ኢኹም። ሃቭ ናታቶም ናምበር ኣለኒ። It's 1800 263 0260 ወይ ከዓኒ 1866 398 59999 ማለት እዩ። ሕጂ ኣብዚ ደዊልኩም ኖን ፕሮፊት ኦርጋናይዜሽን ኮይኖም ሜክ ሹር እቲ ምኽሪ ድቡኹም is unbiased ማለት እዩ። ናብ ሓደ ጸግዑ ድሓዘ ከይከውን፣ ከምኡ ጌርኩም እቲ ኩሉ ኢንፎርሜሽንኩም ፉል ዲስክሎዥር፣ ብቕንዕና እቲ ኩሉ ደሎ ኩነታት ዲስካስ ምግባር ማለት እዩ። ሕጂ እዚኣ ምስ ዲስካስ ምስ ገበርኩም፣ then ሓደ ሓደ ምርጫታት ኣሎ። ሕጂ እቲ ምርጫ ዴት ማኔጅመንት ክኸውን ይኽእል እዩ። ዴት ማኔጅመንት እንታይ እዩ? እቶም ትራስቲ ናይ 4 ዓመት ድወስድ ናይ ፔመንት ፕላን ኣውፅልኩም ምስቶም ክሬዲተርስ ተሰማሚዑ ማለት እዩ። ከምኡ ክትገብሩ ትኽእሉ ኢኹም። እዚ ን2 ዓመት ዳእክል ኣብቲ ናታትኩም ክሬዲት ሂስትሪ ክጸንሕ እዩ። And ኩሉ ግዜ ቸክ ምግባር እዩ። እቶም ካውንስለርስ ፊ ክንደይ ቻርጅ ከም ዝገብሩኹም፣ ኩሉ እቲ ውዕላት ትፍርምዎ ምፍላጥ ጽቡቕ እዩ። ካልኣይ ነገር ከዓኒ እቶም ካውንስለርስ ከዓኒ ብናይ Canadian Association of Credit Counseling ትሬን ምዃኖም ደይ ምዃኖም ዳብል ቸክ ምግባር ማለት እዩ። ካልኣይ ነገር ከዓኒ እቲ ናታትኩም ኣብ ክሬዲት ሂስትሪ እንታይ ኢንፎርሜሽን ከም ፖስት ከም ዝገብሩ ኩሉ ግዜ ምሕታት እዩ። ፕራይቨሲኹም ከም ዝሕሎን ዘይሕሎን ከዓኒ ኩሉ ግዜ እዚ ምርግጋጽ ናይ ግድን ከለና ማለት እዩ። እዚ ክንገብር ከለና ግን ኩሉ ግዜ ናህና ከም ካስተመርስ ወይ ከዓ ከም ገዛእቲ ናይዚ ዓይነት ማኔጅመንት ናይ ዕዳ ስለ ዝኾነ ሾፕ ኣራውንድ ጌርና ምፍላጥ ጽቡቕ እዩ። So እዚ ናህና ሆምወርክ ምውሳድ ጽቡቕ እዩ። ሕጂ እታ ቴሌፎን ንኣብክኹም ምሳ ተጠቐምኩም ቸክ ግበሩ። ሳልሳይ ኦፕሽን ከዓ ባንክራፕሲ። ባንክራፕሲ እንታይ እዩ? ዓቕሚ ደይምህላው፣ ነቲ ክትከፍሎ ደይምኽኣል ነቲ ዕዳኻ ማለት እዩ። እዚ ኣብ ን7 ዓመት ኣብቲ ናትካ ክሬዲት ሂስትሪ ጸንሕ ማለት እዩ። እቲ ናይ ባንክራፕሲ ዲክሌር ከም ዝገበርካ ኣብ ርእሲኡ ከዓ ኣብ ባንክራፕሲ ኮርት ወይ እቲ ፍርዲ ቤት ኢንቮልቭድ ክኸውን ማለት እዩ። And ብቐሊሉ ክትልቃሕ ኣይትኽእልን ኢኻ። ካብ 5 ክሳብ 7 ዓመት ዝኣክል ክሬዲት ካርድ ድዩ ካልእ ሎንስ ክትወስድ ኣይትኽእልን ኢኻ ማለት እዩ። And ኣብ ርእሲ ከዓ እቲ ኢሞሽናል ወይ ከዓ እቲ ጸቕጢ ገብረልካ እቲ going through እቲ ባንክራፕሲ ዲክሌር ክትገብር ከለኻ፣ because እቲ ፐርሰናል ኢንፎርሜሽንስ is, you're opening your personal informations፣ እቲ spending ድዩ whatever the case could be፣ emotional stressful እዩ እቲ ባንክራፕሲ ምግባር ማለት እዩ። ሕጂ እቶም ባንክራፕሲ ትራስቲ፣ ዘማኸረካ ሰብ ወይ ከቲ ኦርጋናይዜሽን ከዓ ምፍላጥ እዩ ጽቡቕ እዩ። ንምንታይ ኮሚሽን ድዮም ዝሰርሑ ወይ ፊ ድዩ ኩሉ ኣንደርስታንድ ምግባር ጽቡቕ እዩ። ቢኮዝ ሓደ ሓደ ግዜ እቲ ካልእ ደለካ ምርጫ ከይነግሩካ ክእሉ እዮም። ቢኮዝ ብባንክራፕሲ እንተ ኮሚሽን ዝገብሩ እንተኮይኖም ወይ ፊ ዝወስዱ እንተኮይኖም እቲ ካልእ ምርጫ ከም በዓል ኮንሱመር ፕሮፖዛል ከም ዘሎ ካልእ ካልእ ከይነግሩካ ክእሉ እዮም። ሕጂ እዚ ኣብቲ ናተይ ዌብሳይት ክነግረኩም እየ። ሓደ ዌብሳይት ኣሎ፣ ናይ ገቨርንመንት ዌብሳይት። እቲ ፕሮንስ ጥቕሙን ጉድኣቱን ኩሉ እቲ መም እዩ ዝነግር ዌብሳይት ኣሎ። እቲ ሊንክ ክሰዶ እየ ኣብቲ ናይ ናተይ ዌብሳይት። Then you could be able to ብኡ ጌርኩም እቲ መጽናዕቲ ክትገብሩ እቲ ምርጫኹም ክትርእዩ ማለት እዩ። ካብ ባንክራፕሲ ዝሓሸ ኸ እንታይ ኣሎ? እዚ ኮንሱመር ፕሮፖዛል። ፕሮፖዛል፣ እቲ ኮንሱመር ፕሮፖዛል እንታይ እዩ? እቲ ትራስቲ፣ እቲ ኦርጋናይዜሽን ድሕግዘኩም ዘሎ እንታይ ይገብር? ምስቶም ክሬዲተርስ ወይ ምስቶም ባንክ ኔጎሽየት ገይሮም እቲ ኢንትረስት ናብቲ ናይ ዕዳኹም ጠጠው ከም ዝብል ገብርዎ and then arrange ገብሩ ኣሬንጅመንት እቲ ቤዚካሊ እዚ ስትራተጂ እንታይ እዩ? ልክዕ ከም ደት ኮንሶሊዴሽን ኮይኑ ግን እዚ እንታይ እዩ? ግዜ ንኽበኩም ድሕግዝ ማለት እዩ። እዚ እቲ ዕዳ 5 ዓመት ድዩ ን4 ዓመት ክትከፍሎ እቲ ትራስቲ ምስቶም ናይ ባንክ ወይ ናይ ክሬዲት ካምፓኒ ኔጎሽየት ገይሮም ኣሬንጅመንት እገብሩልኩም ማለት እዩ። እዚ ኣብዚ እንታይ እዩ? እቲ ኢንትረስት ጠጠው ብል እቲ ፕሪንሲፕል ጥራይ ኢኹም ትኸፍሉ ማለት እዩ። እቶም ኦርጋናይዜሽን እቶም ትራስቲ ኔጎሽየት ገይሮም ኢንትረስት ሬት ከም ዘይክፈል ጀስት ፕሪንሲፕል ከም ዝኽፈል ገብሩ ማለት እዮም። እዚ ብዙሕ ግዜ ንብረት ዘለዎ ሰብ እቲ ንብረቱ ቢኮዝ ኣብ ባንክራፕሲ እቲ ንብረትኩም ዝኾነ ይኹን ነገር ኣብ ዋጋ ዕዳጋ ክኣቱ ስለ ዝኽእል፣ እዚ ግን ብዘይ ብኡ እቲ ፕሪንሲፕል ከም ዝኽፈል ን4 ዓመት ድዩ ን5 ዓመት ኣሬንጅመንት ይግበር ማለት እዩ። ዳሕራይ እቶም ትራስቲ ከዓ they will help you in terms of እቲ ባጀቲንግ ድዩ እቲ ፕላኒንግ ነቲ ኩሉ እቲ ድግበር ፕላንስ ሕግዝኹም ማለት እዩ። So እዚ could be another choice ማለት እዩ። እዚ ከዓ ን2 ዓመት ኣብቲ ናታቶም ክሬዲት ሂስትሪ እፀንሕ ማለት እዩ። ከምቲ ዝበልናዮ ባንክራፕሲ it's 7 years፣ እዚ ግን only 2 years እዩ ኣብቲ ናታትኩም ክሬዲት ሂስትሪ ዝፀንሕ ማለት እዩ። ኦኬ፣ ከምዚ ዝረኣናዮ ብዙሕ ምርጫታት ኣሎ ማለት እዩ። ሕጂ እቲ ናይ ኩላህና ኩነታት ዝተፈላለየ ኩነታት ስለ ዝኾነ እታ ናትኩም ሪስፖንሲቢሊቲ እንታይ እያ? ዕዮ ገዛና ክንገብር ኣለና ማለት እዩ። ኩሉ እቲ ምርጫታት ዘሎ መሚና ኣይናይ ሓይሽ ዌብሳይታት እዩ ካብ ሰባት ኢንፎርሜሽን እናወሰድና እቲ ናህና ደዋፅኣና መሚና ክንፈልጥ ብኡ መገዲ ከዓኒ ተኸቲልና ክንከይድ እዩ እቲ ዝሓሸ ማለት እዩ። ኤኒ ዲስካሽን ዝገበርናዮ ዌብሳይት ሊንክስ፣ ፎን ናምበርስ ኣብ ዌብሳይተይ ፖስት ክገብሮ እየ at www.inform2empower.com or comments ወይ ሕቶታት ተለኩም feel free to send me your questions or your comments. And thank you for listening. Thank you for listening to this podcast. Hope you enjoyed it.